ሆፕ ቻናል ኢትዮጵያ። ሰላም ተከታታዮች፣ ይመደብ ጻሐፍ ፈስናዲ ዛክቱስ ከመከንኩም ሎሚ አመጣን አሰሰለስ አንወዳታን መጻሐፍ በጽናትና በጽናለና አብዚ ውስጥ ሰለስተ ድባ ዛባ አመከራን ነው መከራን ፈተናን ክፋናይ ክርስቲያን ባህሪ አብዙ ክርስትና ሀዘ የተኩ ነገር አከም ዝሆኑ ናይ አምላኽ ምንገባ ናይ ግድል ዝኾነ ዝተማሃርናሉ ዝረአናሉ ብዛዕባ ዓቕሊ ምግባር ምፅማም ትዕግስቲ ምግባር ኣብ ፈተና ኮንካ ምፅባይ ተስፋ ጌርካ ሓዲኻ ምፅባይ ብእምነት ምፅባይ ዝኣመስሉ ብዙሕ ኣርእስትታት በብእዋኑ እናርአና ኣብዚ ናይ ሎሚ መወዳእታ ክፋል በፅሕና ኣሎና። ኣብዚ ዘብፅሓና እግዚኣብሔር ስሙ ይባረኽ። ኣምላኽና እናመስገና ብሙን ኣብ ዝተፈላለየ ቦታ ኮንኩም መስኮት ቴሌቭዥን ትከታተሉና ኮንኩም ከምኡውን ኣብዚካ ሚድያ ትከታተሉና ሰላምታና ይፀራኹም እንዳበልና ንክትፈርኩም ክትፅሉ እናተባብዓና ኣብዚ ናይ ሎሚ መደብና ኣቶ እምበዓር ሎምን ሳይ ብሓባር ነዚ ናይ ሎሚ ኣርእስትና ከነፅንዕ ዝተዳለዉ ኣሕዋት ኣለው ዝሓለፈ ዝኣፅማዕናዮ ኣማን ኣወይ በዚ ኣሎ እንኳን ተሓተ ይጠይማና ያላ ኣነ ከ ኣለኹ ብሓባር ኮይና ብምርሒ መንፈስ ቅዱስ ከነፅንዕ እግዚኣብሔር ክመርሓና ፀሎት ክንገብር ኢና እሞ ኣርእስና ንፀሎት ኢና ናይ መንፈስ ቅዱስ ሕላወይ ኣብ መንጎና ክኸውን ክንፅሊና ንፀል ቅዱስ ዘለዓለማዊ ፃድቕ እግዚኣብሔር ኣቦ ብወድካ ብኢየሱስ ክርስቶስን መመስለካ ቃልካ ከምቲ ሂወት ሩ ትምህረና ሕጂውን ፀኒዕና ትምህረና መፂና ኣለና እግዚኣብሔር ንስማዕትና ዘበለ ኩሉ ትምህር ንፅና ብምፅናዕ ፅሑፋት ምፅንናዕ ኮነልና ኣባኻ መፅና ባሪኽካ ፀናንዕካ ብቃልካ ምለስ እዚ ቃል እዚ ቀደም ሰማዕቱ ብእምነት ስለዝሓበረ ኣይጠቐሞምን ተፃሒፉ ንዓይን ኣሕዋተይ ዝሰምዑናን ዘበለ ኩሉ ምሳና ብሓባር ንዘፅንዑ ኩሎም ድማ ዝባርኸና ኣብ እምነት እደው ዘብለና ፍቓድካ ክልኤና ዝኽእል ክኾነና ንፅልያ ጀሚርና ኢና ብ ብመንፈስ ንውድእ መንፈስካ ኣይትፈለየና ብሽመስስ ራይ ተኸታተልቲ መደብና እምበዓር ከምቲ ኣቐድም ኣቢለ ዝኣስኮ ሎሚ እቲ ናይ መወዳእታ ክፋል ናይዚ ኣብ ውሽጢ ሰለስተ ኣዋርሕ ዝፅናዕናዮ መዛዘመ ፅናዓት እዩ ዝህልወና። እዚ ናይ ሎሚ ኣርእስትና ድማ ክርስቶስ ኣብ ውሽጢ ፈተና ወይ እውን ኣብ ውሽጢ መከራ ዝብል ኣርእስቲ ተዋሂብዎ ዘሎ እዩ። ናይ ሎሚ መሪሕ ጥቕስና ድማ ኣብ ማቴዎስ ምዕራፍ 27 ኣብ ፍቕዲ 46 ዝተወስደ እዩ። ንሰቱ ምንባብ ድማ ክነኣቱ ኢና። ኣብ ፍቕዲ 46 ከምዚ ይብል፣ እታ ሰዕቲ ሰዓት የሱስ ኤሎሄ ኤሎሄ ላማ ሰበቅታኒ ኢሉ ብዓብዪ ድምፂ ጨርሕ። እዚ ከዓ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ ይብል። ደጊመ ከንብቦ የ፣ እታ ሰዕቲ ሰዓት የሱስ ኤሎሄ ኤሎሄ ላማ ሰበቅታኒ ኢሉ ብዓብዪ ድምፂ ጨርሐ። እዚ ከዓ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ። ሕራይ በዓር ኣብዚ ናይ ሎሚ መፅናዕትና ንሪኦም ሓሳባት ኣብ ትሕቲ እዚ ንብቦ ፀንሓና ኣርእስትን ንዚ መርሕ ጥቕስን እዩ። መዋሕዋት ሕጂ መንቋዳ ከምፃኹም እንዳበልኩ ናይ ክርስቶስ ኣብ ውሽጢ ፈተና ዝብል ኣርእስቲ ኣብዚ ርኢና ኣለና። ገለ ሰባት ምናልባት ጋሻ ገለ ስኬፕቲክስ ዝኾኑ ከዓኒ ናይ ክርስትያናት ኣምላኽ ዝብል መከራ ዝሳ መከራ ፅቡቅ ስለ ዘለ ስለዚ የሱስ ኣብ መከራ ማለት እንታይ ማለት ና የሱስ ክርስቶስ ብመከራ ሓሉ ዘተላኩ ነገራት ምክንያት ስ እንታይ እንታይ ይበና እዚ ብለቶ ክንጀምር። ከምቲ ዝበልካ ርእስቲ በዓሉ ክትሪኦ ከለካ ማለት እዩ ኣምላኽ ኢልና ኣብ ፈተና ክንኮን ከሎ ምሳና ይኮን ዝበልናዮ ከም ገይሩ በዓሉ ካብ ኣብ ፈተና ኣቲ ድብል ክቱ ከልዕል ኮይኑ ዝግበርመኩም ወልሓ ወይና ንሽን እዚ ኣርባዕተ ዓመት እያ ገና ትምህርቲ ኣያ ትትና
እምባር ምሱ አታ ሃይዝናሲ ክርስቶስ ተሳቀዮ ስቃይ ምእንታና እንታይ እዩ ካብቲሱ ተሳቀዮ ስቃያትሲ ንሕና ንምሃሮ ነገራት እንታይ እዩ ውሕጅታ ችቹ ትብላ ፅንሐት ክርስቶስ በቲ ንሕና ንሓልፎ ፈተናታት ኩሉ ሓሊፍ እዩ ድያም ብዝበለፀ ብዝኸበደ ማለት ግንዚ ኩሉ ስለና እዩ ኣብ ክንዳና ኮይኑ እዩ ብስቃይ ሓሊፉ ካብ ዝበልካያታ ነጥብ ማለት እዩ እሞ ከደኣ ኣብ ክንዳና ስቃይ ዝሓለፈ ጎይታ ቅድሚ ኢልሓፍናችሁ ኣርኣያ ሓዲግልና ኸይዱ ብኩሉ ነገር ብፈተና ክንሓልፍ ከለና ብኸመይ ክንሓልፍ ከም ዘለና ብስቃይ ክንሓልፍ ከለና ከመይ ገና ክንሓልፍ ከም ዘለና ኩሉ ኣርኣያ ሓዲግልና ኸይዱ እዩ ስለዚ ካብ ክርስቶስ ንምሃሮ ሓደ ዓብዪ ነገር ብፈተና ክንሓልፍ ከለና ሓደ ዓብዪ ነገር ትዕግስቲ እዩ ነገርካ ኩሉ ኣብ ኣምላኽ ምርካብ ኢና ንምሃሮ ብርግፅ ናይ ሎም ዋና ሓሳብና እውን እዚታት ደስስ እዩ ዝኸውን እሞ እዚና ንምሃር ግን እትፈላለዩ ናትናን ናይ ክርስቶስ ስቃይን ኬና ንሪኢ ኣልዋን ናትና ምናልባት በቲ ኪኖ ኣብቲ ሓድኣተኛ ዓለም ናይ ፈተና ዓለም ምህላውና በዓልና ንምፅኦ ፈተናታት እውን ኣሎ በዓልና ንምፅኦ ሽግር እውን ኣሎ እሞ ናይ ክርስቶስ ግን ፍፁም ፃደቕ ዝነበረ ከይበደለ ሓድኣት ከይሰርሐ ስለይና ዝሳቀየ ስቃይ እዩ ነይሩ ሞ ካብኡ ንምሃሮ ሓደ ዓብ ትዕግስቲ እዩ ንዕላማ ንኣምላኽ ተኣዚዝካ ምንባር ከም ንምሃር እየ ኣነ ተረድ ክሶክ ኣምላኽ ይባርካ ፅቡቅ ሓሳብ ማሓወ ሂብካና ኣለካ ሕጂ ብዛዕባ ናይ የሱስ ክርስቶስ ቀዳሞት ሂወታት ቀዳሞት መዓልትታት ክንርኢ እሞ ምናልባት መፅሓፍ ቅዱስና ብዛዕባ ናይ የሱስ ክርስቶስ ተን ቀዳሞት የሱስ ክርስቶስ ገና ፍፃን ከሎ ዝጠቕሶም ዝነግሮም ክዘረቦም ዝኽኣለ ስሒደት እዩ ብዙሕ ግዜ ከምቲ ንሪኦ ግን ዋላ እኳ ከምኡ እንተኾኑ ብዙሕ ኣዝዮም ኣገደስቲ ዝኾኑ ነገራት ኣለዎ እሞ ካብቲ ናይ የሱስ ክርስቶስ ንኣብነት ሉቃስ ምዕራፍ 2 ፍቅዲ 7 እንተውፅኹም ሓደ ሰብ እሞዮም ብበለ ኣብዘ ይሓግዘኒ ሉቃስ ምዕራፍ 2 ፍቅዲ 7 ድሓር ፍቅዲ 22 24 በኽሪ ወዳ ወለደት ብዓለባ እውን ጠቐለለቶ ኣብቲ ማሕደር ኣጋይሽ ስፍራ ስለዘይነበሮም ድማ ኣብ መብልዕ ማል ኣደቀሰቶ እዚ ናይ የሱስ ክርስቶስ ኣብኡ ከለኹም ሓዙ ሞ የሱስ ክርስቶስ ከመይ ገይሩ ኣብ ወላልዳ የሱስ ክርስቶስ እዩ ዝነግረና የሱስ ኣብተን ቀዳሞት መዓልትታት ዘሎ ኩነታት እንታይ እዩ ንዓና እንታይ መልእኽቲ መሓላልፈና ዝብል ሓሳብ ብውሽጥና ጌርና ፍቕድታት 22 ክሳብ 24 ዘሎ ከዓ ጭቻሃፍተይ እንተውፅእ ከዮ ተንብብልና ከምቲ ሕጊ ሙሴ መዓልትታት ምንፀሖም ምስ መልአ ከምቲ ኣብ ሕጊ እግዚኣብሔር ማሕፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ተቐደሰ ይበሃል ኢሉ እተፀሓፈ ከምቲ ኣብ ሕጊ እግዚኣብሔር ተባሃለ ከዓ ክልተ ባረቶ ወይ ከዓ ክልተ ጫጩት ርግቢት መስዋእቲ ምእንቲ ክህቡ ኣብ ቅድሚ እግዚኣብሔር ክቆውሙ ናብ የሩሳሌም ወሰድዎ ስለዚ እዚ እንታይ ዝነግረና ብዛዕባ ናይ የሱስ ክርስቶስ ሂወት ኣብቲ ቀዳሞት መዓልትታቱ ብፍላይ እንታይ ዓይነት መልእኽቲ እንታይ እዩ ዝነግረና ዘሎ
ምናልባት ኣብዛ ሓሳብ እዚ ኬና ክንርአ ከለና ኢየሱስ ክርስቶስ ገና ካብ ኣወለዱ ጀሚሩ ፈተና እዩ ነይሩ። ኣመብ ልዕማል ቦታ ይተረክበ ንዕኡ ኩሉ ንኣብነት ሕጂ ኣብዚ ተጠቀሰ ብዙሕ ጥቕስታት ኣለዉ። ኣብ ማቴዎስ ምዕራፍ 2 ፍቕዲ 1 ክሳብ 18 ን ኬድካ ትርኢ ከለካ ስደት እውን ጥሜት ኮይኑ ከም ተሰደድ እውን ንርኢ። ድሓር ንጉስ ኣይሁድ እውን ተባሂሉ ክስደድ ከሎ እውን ንርኢ። እዚ ኩሉ ፈተናታት ገና ናይ ምቕታል ፈተና እውን ተኸይድሉ እዩ። ንዑ ንምቕታል ብዙሕ ህፃናት እውን ሞይቶም እዮም። ኣብ ማቴዎስ ምዕራፍ 2 ኮይና ንሪኢ ኣለዋን ብዙሕ ፈተናታት እዩ ሓሊፉ ናይ ግዜ ንእስነቱ ኮይና ንሪኢ ኣሉ እዋን ማለት እዩ። ጭራሽ ኣብታ ተወልደላ ናዝሬት እውን ኬና ኣብ ንሪኢ ኣለዋን እንታይ ተባሂሉ እዩ ብሓቂ ካብ ናዝሬት ሰናይ ነገር ዶ ክወፅእ ክእል እዩ ተባሂሉሉ እዩ። ብካልእ ኣባህላ ካብታ ሓጢኣተኛታት ዝበዝሑላ እምበርከካ ብሰናይ ክወፅእ ክእል ዝበሃለላ ቦታ እዩ ወፅኡ እሞ እዚ ኩሉ ክትሪኦ ከለካ ኣብቲ ናይ መጀመርያ ናይ የሱስ ክርስቶስ ሂወት ኬድካ ክትርኢ ከለካ ብፈተና ዝተመላኸ ዝነበረ ኢና ንርኢ። ግን ኣብዚኣ ሎሚ ንሪኣ ሓሳብ ወይ ድማ ነስመረላ ሓሳብ ኢየሱስ ክርስቶስ ጥራሕ ግን ኣይኮነን ከምዚ ዓይነት ፈተና ሓሊፉ እዩ። ኩሉ ሰብ ሓልፍ እዩ። ኩሉ ሰብ ብፈተና ብስቃይ ብሽግር ይሓልፍ እዩ። ግን ከም ክርስቶስ ብንፅህኑ ብሓጢኣት ንፁህ ከሎ ብዘይ ሓጢኣት ከሎ ብዘይ ዓመፅ ብዘይገብሮ ኣበሳ ኣብዛ ብመከራ ዝተባላሸወት ዓለም ኣብኣ ምጥላሙ በዚ ከዓ ምሕላፉ ግን ብጣዕሚ ዝሕዝን ነገር እዩ ኢና ንብል ዘለና ማለት እዩ። ስለዚ ኣብዚ ብፍላይ ምስ ናትና ኣናፂርና ክንርአ ከለና እቲ ናይ መጀመርያ ናይ የሱስ ክርስቶስ ሂወትን ናትና ኣናፂርና ክንርአ ከለና ንዑ ናይ መጀመርያ ሓሳብ እንታይ ኢለ ነረ መስለካ ኣብ ክንዳና እዩ ተፈተና ኣርኣይ ክኮነልና እዩ ተፈተና ክንብል ከለና ንሕና ንባዕሉስ ምስኡስ ማዕለ እውን ኣይተፈተና ንና ማዕሉስ ኣይተፈተና ናቱ ሂወት ብኣዝዩ ከቢድ ፈተናታት ይሓሊፉ እሱ ከም ዝተፈተነ እዩ መፅሓፍ ቅዱስ ነግረና ክብደት ፈተናኡ ነጊርና ኣሎ። ብኩሉ ከምዚ ከማና ዝተፈተነ ግን ከዓ ብዘይ ሓጢኣት ዝኮነ ይልዎ ኣሎ። ሕጂ ኣብቲ ሓሳብካ ዝሰማምዓ እንታይ እያ ብኩሉ ከምዚ ከማና ዝተፈተነ ኢሉ ግን ከዓ ብዘይ ሓጢኣት ዝኮነ ሕጂ ገለ ካብቲ ዘሳቂ ዝከብድ ነገራት እንታይ እዩ ብዘይ ሓጢኣት ኮንካ ምርካብ እዩ። ፈተና በፅሒካ መሬት ጥዕምካ ምምላስ ቀሊል፣ መሬት ከይጠዓምካ ምምላስ ግን ከቢድ እዩ። ስለዚ የሱስ ክርስቶስ ዝያዳና ማለት ምሳና ዝወዳደር ኣይኮነን ግን ከነቐምጠ ከለና ብናይ ሰብኣዊ ኣዘራርባ ከምኡ ኢና ክንብል ንክእል ማለት እዩ። እሞ ኣምላኽ ይባርካ። ጭቹ ተወሲኸ ድሕር ዘይብልኪ ንሽታ ነገር ክውስኽ ልደሊሲ እዚ ኣብ መብልዕ መዓል ተወለደ እዩ ዝብልዎ ዶ ክንሪኢ ከለና ግን እሱ መጀመርያ እቲ ዘይነበረ ነገር ኩሉ ዝፈጠረ ዝነበረ ካብኡ ከዓ ኩሉ ናቱ ኣብኢዱ ነረስ ኣምላኽ ከም ዝኮነ ኢና ንርኢ። ግን ነቲ ስልጣኑ ነቲ ዘለዎ ነገር ኩሉ ኣይደለየን ከም ብህፃኑ ከምኡ ከም ዝኮነ ማለት እዩ። ካሊእ ግን እዚ ከምቲ ካብ ሕጊ እግዚኣብሔር ዝተባሃለ ኣዚ ዘንብብናዮ ማለት እዩ ኣብ ሉቃስ ዘንብብናዮ ማለት እዩ ክልተ ባረቶና ክልተ ጨቁት ርብ ዝብል የመጨረሻ ናይ ኣብስራኤል ድኻ ድኽነት እዩ ለምልክትና እቲ ካሊእ ከዓ ካሊእ እውን ኮ ነይሩ ክቅተል እውን ተወሲኑ እው ነይሩ እዩ ኣብ ህፃኑ ማለት እዩ ራሄል ብዛዕባ ደቃ በከየት ብል መጠፈትና ንኡ ንምክታል ክበሃል ብዙሓት ህፃናት ከም ዘበሉ ኢና ንርኢ ማለት እዩና ክርስቶስ ኣብቲ ና ህፃንነቱ ገና ኣብ ምድሪ ምስ መፀ ከምዚ ዓይነት ፈተና እዩ ኣሓሊፉና እቲ ሓንቲ ከዚ ከምቲ ዝበልኩሞ ሓጢኣት ኣብ ዘይነበሩ ሂወቱ እዩ ምስ ሓጢኣት ሓጢኣትና ምስ ሓጢኣት ተወሊድና ማለት ኣደይ እውን ብሓጢኣት ወለደት እዩ ግ ምስ ሓጢኣት ተወሊድና ኢና ምስ ሓጢኣት ንግበላ ንቃለት ዘለና ማለት እዩ። ክርስቶስ ግን ሓጢኣት ብዘይፈልጥ መንነቱ ነዚ ኩሉ ኣሒልኩ እዩ እዚ ከዓ ምንታና እዚ ገይርዎ እዩ። ኣነ ንሳሓብኩም ከሎም ኣብቲ ከባቢና ዘሎ ሓጢኣት ምክንያቱ የሱስ ክርስቶስ ናዝራዊ እዩ ኣብ ናዝሬት ከዓ እዩ ኣብ ናዝሬት ዓብ እዩ ናዝሬት ከዓ እንታይ ኣዝያ ብሓጢኣቶም ዝተፈለዩኣብ ናዝሬት ገለ ሰናይ ክኸውን እዩ ስለዚ የሱስ ከመይ ገይሩ ሰናይ ክኸውን ይኽእል
ለሱ ሰናይ ከምዘኮነ ባሩ ምስርሙ ሰናይ ከምዘነበረ ዘረጋግስ ሐሰባው ነው። ምክንያቱም ካፕስ ናዝሬቱ ሰናይ ነው። ስለዚህ አብንታይ ሀብ ነገራት ምን ዘለም ኢየሱስ በዚህ አከባው ይነብሩ ጽዋ ከፋአት እንዳይቆን አይተን ተፈነ ዋይል አቁ ከሎ ከነሱ ማለት አከባው ሐጣ ዘሎ ከነሱ ፈአል ዘሎ ከነሱ እንዳይቆን በዚህ አከባው ይነብሩ ሐጣ ጽሙ ላይ ፈአል ስራይ ጋር ተወሰሲ ሁሉ ከምዚ ከማላ አስተፈተለ ግን በዚህ ሐጣ ዘቆን ሰማይ ስለዚህ እዚህ ሐጣ يسوس مصعب مكره خمسه حاله فاتك مش خلاص ناس عم مكره مصعب مين يروح يسوس لما قرر فاتنا بيجيروا بالبخم وتقلص ناي زي ما صرفتنا من زي كبره نتوانجلنا وي كان زيت فرس ها وي كان قال لي نغير الله مو قاعد توس زله خياس نكفو قد ما صرح بده يلا يسوس انت كم فرنسا አብ ኢየሱስ ክርስቶስ በፍላይ ናዓቤ አብ ግዜ መንሰይነቱ በትዛረቡ በትዝገብሮ ከሙን ባካይዱ ሁሉ ሚስ አንደርስታንድ ተገብረ በጌጋ ሰባት ዘርዱ ወሰብን ነው ሁሉ ማለት ሐደ ዲዳ አምጹሉ ይብለና መጽሐፍ ቅዱስ እዚ ዲዳ መሰምጹሉ አይሰምዕ አይሪ አይሰማ አይዛረብ ነው ዲዳ ዳሐር ኢየሱስ ክርስቶስ ምስፈወሶ ተገሪሞም በጣም አቢ አግራሞት ኮይኑ በአገንቱን ተተሐዘይ ነይሩ በጣም አግራሞት ኮይኑ ዳርግን ታገሩም ይዛረቦኒሮም እዚ አጋንቲ በሐለቃ አጋንቲ ወይድማ በኤልዙቤል ዘውጽ ዘሎ ይለም አሚስ አንደርስታንድ አልገብሮ ኮሊና ንሪ ንሱ ትራሕ ዘይኮነ በትዛረቦ ነገር ድማ ስኸወድመን ኢኻ ምስ ወልዎ ምስ መለሰሎም እምኒ አልዒሎም ክሃርምዎ ዝደልዩ ዝነበሩ ዕለት ዕለት ዘሳድድዎ ዝነበሩ ሰብን እዩ እዚ ግን ሕማቅ ስለ ዝገበረ ኣይኮነን ነገር ግን እቲ ዝገብሮ ነገራት ኩሉ ብጌጋ ስለ ዝርድእዎ ዝነበሩ ምናልባት ምስናቶም ጥቕምን ረብሓን ናይ ፈሪሳውያን ተዳርኢና ምስናቶም ጥቕምን ረብሓን ኣተሓሒዞም ይርእዎ ስለ ዝነበሩ ኢየሱስ ክርስቶስ ብፍፁም ዕረፍቲ ዘለዎ ወይ ድማ እፎ ኢሉ ዝሓለፈሉ ግዜያት ኣብ ግዜ መናእሰይነቱ ከምዘይነበረ ኢና ንርኢ ንሱ ካብ ኣገልግሎ ላይ ዓረፈ ንሶም ብጌጋ ካብ መረዳእ ይዓረፉ ስለዚ ኣብ መንጎኦም መፍሕፋሕ ዓብ መፍሕፋሕ ተላዒሉ ክሳብ እምኒ ወርቢሮም ክሳብ ዝቀትልዎ ክቀትልዎ ከም ዝፈተኑ ኢና ንርኢ ማለት እዩ ብርግፅ ኣት ፋይናል ሂወቱ ድሓር ክንርኢ ኢና ብርግፅ ግን ኣብቲ ማእኸል ሂወቱ ግን ብፍላይ ኣብቲ ኣገልግሎቱ ግን ከምዚ ዓይነት ፈተናታት ከም ዝገጠሞ ኢና ንርኢ ማለትእዩ ከምቲ ኣብ ግዜ ንእስነቱ ተፈታዊ ኢለዎ ነይሩ ኢየሱስ ክርስቶስ መፅሓፍ ቅዱስ ከምኡ ከምዝነበረ ዶ ይነግረና ገለ ካብቲ የሱስ ክርስቶስ ተፈታዊ ከምዝነበረ ወይ ከምዘይነበረ ዝነግረና ሓሳብ ኣሎ ዶ መፅሓፍ ቅዱስ እንታይ ክንጠቅስ ንኽእል ሉቃስ ወንጌል ሉቃስ ምዕራፍ 4 ምዕራፍ 4 ካብ 21 ጀሚልና ክንርኢ ከለና ከምዚ ይብል ሽዑ እዚ ፅሑፍ እዚ ሎሚ ኣብ ኣእዛንኩም ተፈፀመ ክብሎም ጀመረ ኩሎም ከዓ መስከሩሉ በቲ ካብ ኣፉ ዝወፅእ ዘበለ ዘረባ ፀጋ ድማ ይግረሙ ነበሩ እዚ ወዲ ዮሴፍ ደኣ ይኮነን ከዓ ይብሉ ነበሩ ይብል ወዲ ዮሴፍ ማለት ወዲ ደኻ እዩ እዚ ካበይ ታይ ዝረቢሕ ነገር እዚ ኣለዎ ምባል እዩ እሱ ጥራሕ ይኮነን ንሱ ድማ ብርግፅ እዚ ምስላ እዚ ፈዋሳይን ንርእስኻ ፈውሲ እቲ ኣብ ቅብርናሆም ዝገበርካዮ ከም ሰምዓና ኣብዚ ኣብ ዓድኻ እውን ከምኡ ግበር ትብሉኒ ኣለኹም በሎም በለ ከዓ ነቢ ኣብ ዓዱ ከቶ ከም ዘይክበር ብሓቂ ይብለኩም ኣለኹ ኢሉ ክዛረብ ከሎና ንርኢ እዚ ካብ 21ወደ ናብ 30 ኣከባቢ ክንካይድ ከለና ከዓ እንደም እንታይ ይብል ተንሲኦም ከዓ ካብ ዓዲ ካብዚ ዓዲ ውፃእ ኢሎም ደፊኦም ካውፅዎ ከሎ ኢና ንርኢ ያውፅዎ እሞ እንዳሃረ ግን ኣብ ገምጋም ኣውፂኦም ካዝፅፍዎ ምስ በለ ክርስቶስ ካብ ቅድሚኦም ተሰዊሩ ከም ዝኸደ ኢና ንርኢ ማለት እዩና ዋላ ተቀባልነት ከምዘይነበሮ ኣብዚ ሓደ ሓሳብ ኣሎ እንታይ ብል ሓደ ኣቦ ንወዱ ዘለዮ ዘበለ ኩሉ ኣዘጋጁ ትወዲ ግን እርዳታ ላድለዮ ማለት እዩ
ክርዳእ እናተገበኡ ከኣብኡ ለቅረበሉ ነገር ወሲዱ ክርዳእ እናተገበኡ ግን ኣይ ኖኖ ናትካ ድሊእ ናትካ ደቅረብካዮ ነገር ኣይደልን ኢሉ ኣበይ ኣብ ስቃይ ከምቲ ዓይነት ኩነታት እዩ ነይሩ እቲ ህዝቢ ማለት እዩ። ግን ብሰብ ኩሉ ክንዲዚ ተፀሊኡ ከለዉ ግን እንታይ ገብር ነይሩ ምንታ መንተ ሰብሲ ይሰርሕ ከም ዝነበረ ኢና ንርኢ ማለት እዩ። እቲ ነቢ ንባዕሉ ከምዚ ኢሉ ፅሒፉ ነይሩ እዩ። ኣብ ቅድሚኡ ከም ጨንፈርን ከምቲ ንቁፅ ምድሪ ዘውፅእ ሱር ጨብጨበ መልክዕን ውቃብን ኣይነበሮን ምስ ረኣናዮ ዘብህግ ትርኢት ኣይነበሮን ንዑቕን ብሰብ ድርብዩን እዩ በዓል ስቃይ ብሕማም ልዱይ ከምቲ ኣብ ቅድሚኡ ገጾም ዝጉልብብሉ ሰብ እተዋረደ ንሕና ገለ እኳ ኣይቋፀርናዮ ይብል። ስለዚ ተፈታዊ ነበረን ዝኽበር ኣይነበረን ኦልሞስት ይብል ኮዩ ንሕና ንኸይን ፎቶ ዘብህግ ትርኢት እውን ኣይነበሮን ይብል። ኣብ ገለ ጠቕስ መፅሓፍ ቅዱስ ዝክሮ ንስኻስ ጋኒን ኣለካ ኢሎም እትስኻ ጋኒን ቤልዛቡል እዚ ኣንቶ ለንበብናዮ ማቴዎስ 12:22 ጀሚርና ክንይ ከለና ቤልዛቡል ጋኒን ኣለካ ተውፅእ ኣለካ ኢሎም ጋኒን ከ ኣለካ ኢሎም ከምዚ ዝኣመሰለ ነገራት ኣሎ። ኣብቲ ንምዝዛም ሓሳብ ሒዝናዮ ዘለና ኣብቲ ናይ ማቴዎስ ምዕራፍ 23 ፍቅሪ 37 ዘሎ ሓሳብ ከዓ ኣሎ እንታይ ኢሉ ኣለዉ የሩሳሌም የሩሳሌም ኣቲ ንነቢያት እትቐትሊ ነቶም ናባኺ እተላእኹ ብእምኒ እትጭፍልቒ ከምቲ ደርሆን ጭጨዊታ ኣብ ትሕቲ ኣኽናፋ እትኸቦም ክንደይሳ ንደቅኺ ክእክቦም ዘይደለኹ እሞ ኣበይኹም ኢሉ ድሕሪ ደጊም ብስም እግዚኣብሔር ዝመፅእ ብሩኽ እዩ ክሳ እትብሉ ካብ ሕጂ ኣይክትርእኒን ኢኹም እሞ እንሆ ቤትኩም ዓነያ ክትርፍ ኣብለኩም ኣለኹ ኢሉ እዚ ዓብዪ ምስጢርን ትርጉም ዘለዎን ሓሳብ እዩ። እዚ እንተኾነ ግን እንታ ደሊናያ ዘለና ሲ እንታይ እዩ ኣቲ ንነቢያት እትቐትሊ የሱስ ሓደ ካብቶም ነቢያት እዩ ምስ ነቢይ እኳ የሱስ ክርስቶስ እዩ ንመንሽሙን ሲ ከም ሙሴ ዝበለ ነቢይ ሲ ክልእኸልኩም እየ ዝበሎ ዝዘከርሉ እዋኑ ናብ መፅሓፍ ቅዱስ ዝፈለጥ ኢና ድሓድ ነቶም ናባኺ እተላእኹ ብእምኒ እትጭፍልቒ ከምቲ ደርኾን ጨጨወታ ኢሉ ቅፅል። ስለዚ ከምቲ ማለት ናባኺ እተላእኹ እውን ብእምኒ እትጭፍልቒ ስለዚ የሱስ በዓል ሕማም ልዱይ በዓል ስቃይ ከም ዝኾነ መፅሓፍ ቅዱስ ብትኽክል ይዛረበና ኣሎ። እስኪ የሱስ ክርስቶስ እዚ ኩሉ ነገራት ወሲዱ ኣብ ካልእ ቦታ ይወሲዱ ናይ የሱስ ክርስቶስ ቅድሚ ናብ ሰማይ ምዕራጉ ዘሎ ታሪክ ድማ ካልእ ገፅ ናይ የሱስ ክርስቶስ ኣብ መከራ ከምዝሓለፈ እዩ። ክሳብ ሕጂ ዝረኣናዮም የሱስ ክርስቶስ እዚ ኩሉ ዘመን ሂወት ኣብዚ ምድሪ ኣብ ዝነበረሉ እዋን ብመከራ ይሓልፍ ነይሩ። ንምንታይ እዩ ትርጉሙ መቸም ይርዳኣናዩ ዛእው ኣይኮና ተገዲትና ዘለና ግን የሱስ ክርስቶስ ኣብ መከራ ከምዝነበረ ብመከራ ይሓልፍ ዝነበረ ፃድቅ ነብሱ ትስቀ ከምዝነበረ ኩሉ ኢና ንርኢ ዘለና። ኣብ ማርቆስ ምዕራፍ 14:34 ልብኻ ዝትንክፍ ሓሳብ ኣለዎ ምናልባት ኣውፅኹም እንተኾንኩም ተንብቡልና ኣብ ማርቆስ ምዕራፍ 14:34 ሲ ኣብዚ ልብኹም ዝትንክፈኩም ነገራት እንታይ ኣሎ እስኪ ንገሩኒ እንታይ እዩ ዝኸውን ዘሎ የሱስ እንታይ ነፍሰይ ክሳብ ሞት እንታይ ትኸውን ኣላ ትጉሂ ኣላ ከቢድ ጓሂ ወሬድ ድጓ ኣለዎ። የሱስ ነቲ ኣብ ውሽጡ ዝስምዖ ስምዒቱ ዘበለ ኩሉ እንታይ ገብሮም ነሩ ይነግርዎም ኢሉ ጉዳይኩም ከቢድኩም ሲ ሓደ ግዜ ሓንቲ ዛንተ ክነግረኩም ሓውና ጴጥሮስ ዝፈልጥዎ ይኹም ፒተር ሕጂ ሓደ ግዜ ብዙሕ ተሸጊረ ልበይ ጉዩ ብቕረባ ዝረኸብኮ ፒተር ነይሩ ሞ ፒተር ከካፍሎ ጉዳይ ከይደ ድሓር ኳኳሕ የበለ ማዕፁ ከፊተ ፒተር ኢለ ቀዳማ ሕቶ ዝሓተትኮ ቅድሚ ሰላምታ ንገለ በለ ግዜ ለካ ድዩ ነፃ ዲኻ ኢለ ቅድሚ ምእታዊ ኣብቲ ኣፍ ደገ ኮይነ ኖ የብለይን ግዜ የብለይን ብዜ ገለለኒ ድሓር ከም ክምለስ ኢለ ሞ እንታይ ግን እቲ ጉዳይ ገለመለ ኣይ ቅርብ ግዜ ክትብል ደለየ ነረ ገለመለ ለ ሾ ኦኬ እስኪ ተወኢልኒ ድሓር ከቢድኒ ኣሎ ኢ ሓደ ነገር ምስ ዕለልክዎ እቲ ኣነ ዝዕለልክዎ ዘይኮነ እሱ ገዲፉስ እንታይ ኢሉ ኣናሲ ብዙሕ ግዜ ከምዚ ዓይነት ነገራት የሱስ ብከምዚ ዓይነት መገዲ ይመፅ ሞ ብዙሕ ግዜ ዝመለስና ኣሉ እዋናት እኮ ኣሎ ዝብል ካልእ መንፈሳዊ ትምህርቲ ኣውፅስ ይዛረበኒ ክንደይ ሰባት ኮን ኢና ከምዚ ምፅንና ካባና ደልዮም መፂኦም ሲ ዝሰጎግና እዮም ዝመለስና እዮም የሱስ ከምኡ ዓይነት ነገራት ኣብዚ ኣጋጢሞ ዶኸም እንታይ ኣብዚ ዝኸውን ዘሎ ስ
እዛ ጥቕስ እዚኣ ክንንብባ ከለና ተዝሓሸ ቃል ኢና ኣንቢብና ሞ ቁፅራ 35 ጌትካ ትሪኢ ከለካ ቁሩብ ንቅድሚት ሕልፍ ኢሉ ኣብ ምድሪ ተደፍአ ይብለና ካብኡ ዝከኣል ተኮይኑ ክትሓልፍ ፀለየ ሞ መልሻ ካልኣይ ክድፋእ ከሎ ክወደቅ ከሎ ኢና ብካልእ ኣባህላ እቲ ምጉሃይ ጥራሕ ዘይኮነስ እቲ ጓሂ እቲ ዲፕሬሽን እቲ ጭንቀት ንባዕሉ ሰንከልከል ከም ዘበሎ ከም ዝውደቆ ብኣካል ከም ዝወደቀ ከቢድዎ ከም ዝነበረ ክብደት ብውድቀቱ ክንሪኦ ንኽእል ኢና ማለት እዩ። ስለዚ ኣብዚ እንታይ ንምሃር ዝብል ሓሳብ ከድና ክንርአ ከለና ኣይ ቲንክ ሕቶካ ከማያ ነራ መስለኒ እንታይ እዩ ካብዚ ንምሃሮ ዝብል ሓሳብ ኢካ ይብካና ነርካ እሞ የሱስ ኣብ ጌተ ሰማኒ ዝገጠሞት መጀመርያ ፎርኣዝ መጀመርያ ጌተሰማኒ ኣብ ጌተሰማኒ የሱስ ክርስቶስ ከምኡ ኮይኑ እዚ ከዓ ዝኮነሉ ዋና ዕላማ እቲ ዓለተንታ ሰዓታን ስለዝበፅሐት እዩ ክርስቶስ ኩሉ ብግዜ እዩ ዝኸይድ ነይሩ። ስለዚ እቲ ዓለተንታ ሰዓታን ከምዝበፅሐት ስለዝፈለጠ ኢልዎ እዩ ግዜኡ በፅሑ እዩ ክትገብሮ እትደልዮ ኩሉ ግበሮ ኢልዎ እዩ ንይሁዳ ውን ከይዱ ክዛረቦ ከሎ ማለት እዩ። ስለዚ እታ ግዜ ምብፅሓ እያ እታ ፒክ ናይ ዝፈተና እታ ናይ መጨረሻ እታ ጫፋ ስለዝበፅሐ እዩ ከምዚ ኢሉ ተጨንቁ ንሪኦ ማለት እዩ። ብዝኾነ ግን ኣብዚ ሓደ ኣነ ዓብ ተምሃር ኩሉ ነገር ንቑሑን ፀልዩን ኢልዎም የሱስ ክርስቶስ ከምዚ ዓይነት ፈተናታት ክበፅሐኩም ከሎ ንቑሑን ፀልዩ ንፅሊ ዶ ኢልና ኩላትና ርእስና ክንፍትሽ ዝገበርና ሓሳብ እዩ። ደካ እስኪ እቲ ካልእ ሸነኸት እንታይ ነይሩ ኣብ ጌተ ሰማኒ ሲ ተደፊኡ ክብለና ፀኒዩ ዝገደደ የሱስ ክርስቶስ ንኣይ ዘገርመኒ ነገራት ኣሎ ካልእ እንታይ ይገርመኒ መሲልኩ የሱስ በታ እዋን እቲኣ ኣብ ቅድሚ እግዚኣብሔር ኣምላክ ክንደሻ ፀሊ ይብለና መፅሓፍ ቅዱስ ሰለስተሻ ክፅሊ ከሎ ኢሉ እናተደፍአ ፅሊ ነይሩ ሓደ ዳሓር ካብ ርእሱ ደም ረሓፅ ከም ደም ስ እንታይ ክገብር ነይሩ ይነጥብ ነይሩ ኢልዎ ሕጂ ረኣዩ ኣብዚኣ ዘላታ ምስጢር እቲ የሱስ ክርስቶስ እዚ ዝተሰቐለሉ እዋን እንታይ ነይሩ ቁሪ ነይሩ ኣዝዩ ቆራሪ እዋን ነይሩ ብምንታይ ነስተውዕሎ ጴጥሮስ ኣብቶም ሓዊ ዝስሕኑ ከይዱ ሓዊ ይስሕን ነይሩ ዊች ሚንስ እንታይ ማለት እዩ ቁሪ ነይሩ ብጣዕሚ ቆሪሮም እዮም ሶም ዓጠጠው ኢሎም ንክሪኡ ቆሪሮም ነይሩ የሱስ ግን በታ እዋን ከመይ ክርካ ኣብ ቁሪ ረሓፅ በፀካ እሞ ከዓ ከም ደም ዝበለ ረሓፅ ጥብ ብሎ ነይሩ ኢሉ መፅሓፍ ቅዱስ ኣዝዩ ከቢድዎ ከም ዝነበረ የርእየና እዩ። ሎክ ሓደ እዚ ነጥብ እዚ ንውሰድ ካልኣይ ነጥብ ናብዚ ጥቕሲ ዘንበብናየ የሱስ ክርስቶስ እዚያ ዘንበብናዮ ሓሳብ ንደቀ መዛሙርቱ ከይዱ ደቂሱ ምስራኣዮም እኳ እዩ ሓዚኑ ጴጥሮስ ደቂስካ ኣለካ ንሓንቲ ሰዓት ን እኳ ይትነቑሑን ኢሉ ምስ ክርስቶስ ደው ክብሉ ኣብ መከርኡ ኮይኖም ከፀናንዕዎ ይድለ ነይሩ። ኣብ ካልእ ፅሑፍ ኣብ ከረን ምግላፅ እንትሕርኢናዮ እቶም ከፀናንዕዎ ኣብ ጉኑ ዝነበሩ ሰባት ምፅንናዕ ስለዝዓበዮ ምፅንናዕ ካበይ መፅዎ ካብ ኣምላኽ መፅዎ ኤልያስን ሙሴን የማነ ፀገማ ኮነ ፀናኒኦሞ እዚ ንዓይን ንኣኸትኩም እንታይ ትርጉም እዩ ዝሕቦ እንታይ እዩ ዘርእየና እዚ ኩሉ ስ ንምንታይ ኮይኑ እንታይ በል ሕጂ እዚኣ ዝብላ እንታይ መስለካ ኣብዚ ዝጓሃየሉ ዋና ምክንያት እንታይ መስለካ የሱስ ክርስቶስ ንዕኦም ይመፅ ንዓና ንኸድሕን ይመፅ እዚ ምድሓን ናብ ጫፍ ንምብፃሕ ምስ ክርስቶስ የሱስ ደው ክብሉ ነይርዎም። ምክንያቱ ኣብ ፈተና እዩ ዘሎ ናይ ሰብ ስጋ ይለብሱ ዘሎ ናብ ጫፍ ከብፅሑ ዝኽእልሉ መንገዲ እዩ ነይሩ። ነገር ግን እዚ ኩሉ ዓላማ ናይ የሱስ ክርስቶስ ንባዕሉ ኣየስተውዕሉ ነይሮም ኣብዚ ሓለፈ ናይ ቃል ግዜያትና ርኢና ኢና ጭራሽ ንሶም ምድራዊ መንግስቲ መስሪቱስ ካብ ሮም ባርነት ክድሕኖም እዩ እዚ ኢሚድት ዝኾነ ሪሊፍ ክህቦም እዩ ዘሊ ነሩ በር እቲ ዓበይ ስእልስ ክርእዎ ይከኣሉ ነይሮም በዝተላዕለ ዓብዩ ጉሂ ከምዝነበረ ይሓዝን ከምዝነበረ ብዘይ ምስውዓሎም ኣብዚ ምድሓንስ ንዕኦም። ምክንያቱ የሱስ ክርስቶስ ኣብታ ግዜ እትያ ፌል ተዝኮ እዛ ነገር እዚኣ ተትወደቕ እዛ ፈተና እዚኣ ኮ ናይ ምድሓና ኮ ብዝሕትት ጉዳይ ኮ ይኮኑ ነሩ ሓጢኣት ትሰርሕ ተዝወደቕ ንድሕሪ ተትመለስኮ በ ተስፋና በ ፀልሚታ ተሪፋ ናይ ደቂ ሰባት ነበረፅንፅዋይ ምኳኑ። ስለዚ እዚ እዩ ዘጓሃዮ ክርስቶስ ንቑሑን ፀሊን ኢልዎም
بزي من صلايام بزي من تغوم اب غون دو ويلوم نقن ميت نخيد نعو بزي مردوم اب كمي عينت صلمت كم زلو مرعي ملشوا على الله وشك عبد الله السفرا سين تايبل اب نقص اب طلول كم زي كاب غبروس اب نقص دا خندي دحرنا يسوع كريستوس سدت مكران نايمن يخو ممهر زيلوم تمهراي سي كم ممهرو አይበልጥኒው አንተ መምህር ሰው ቢቆም እንት ሆይንም ተማራይክ ከሰጉው ያም ይሎማል ስለዚህ ኢየሱስ ክርስቶስ በመከራ ሐልፊው አና ንስኻት መከራ ከራክና ሐልፊ ይባል ነይ ግን ሐር ሐደ ግዜ ኢየሱስ ክርስቶስ መከራና ወሲዶና አመነት ኢሳይያስ 53 ባይ ዘ ወይ ኢሳይያስ 53 ሲ አብሶሙን ሐንሰብ ከነንብቦ ዝባና ክፍል መጽሐፍ ቅዱስ ክንድርሱ ዘይ ይባል ንጌተ ሰማኒ ንቀራኒው ክንዘክሮ ናይ ምድሃና ዋጋ ወይም ዋጋ ምንነትና كنداي كم زهونه كنداي تتطلبلنا ب مدحناس كم كم زهونه زاري بنو بمتاي تعدكم لنا و بوغا توغا هانداي دم بركبور ورقي طف برور راي كون نجلنا المصحف القدس جابر مسك اذا كله تخفيل لنا له اذا كله يسوع خصوص حالف هو الله حنت نغرت مصني سقا كريستوس تسقي مش بتي تسقيو سقيات مزاز تمهره كمو تمسسلي نغير كان انا يكونال نحنا نعلو مكرغاني بتي نسقيو سقيات صبق سناي نغيرات يمصنا اسو خامس من مس كريستوس ابر بار بار دنا موت كون تخركو كفو اي فرهني اسلمت نس خامس هاي خامو سلاز خون نس خامس هاي مو كفو اي فرهني اسو سلاز لو كافتنا كاين اتو زي كونس عفتنا مسنا اتو كم زكلا خللنا ايو تسفاه بنا ازون انت كن مهار انا ايو هجي ابو افتو جيت سماني ان كلنا امس قر كن تكرنا يسوع كريستوس امس قر كن تشقل مصحف قدس نغرنا سبات زرب صوم تاريخ الله بزاوي زرب مجمر امس قر انت ايت يسوع كريستوس امس قر تشقل اسلم انت ايو ኢየሱስ ክርስቶስ ነው እንደ መስቀል ተሰቀለ ብዛማ መስቀል ግላ ሐሳባት ክንሬሞ እቲ አመስቀል ተሰቀለ ማን ይው ማንነቱ ከመወዳታ ላይ መወዳታ ማንነቱስ እንታ ይዝብል ሐሳብ ክንሬና ከሳብ ኩንዶ ተሰቀዩሲ እዚ ከምዚ ተሰቀየ ማን አብዝብል ሐሳብ አዋ ቆሮባፍቲ ንደርስ ክምለስሞ ጥክሰ ካንብብ ስለ ንደለኹየና አምት ዝበልና ይብቃን ላልበልናዮት አምቢበካ አልፍ የደሌ ማርቆስ 10:43:33 ጀሜና ክንሬካላና ታይብል ነብሮስን ያዕቆብን ዮሐንስን ምስኡ ወሰደ ክጉሄን ክትክስን ጀመረሞ ነፍሴ ክሳዕሞት አዚያቱ ግሃላ አብዚ ኹኑ ንቕሑውን በሎም ቁሩብ ቅንቅድሚት ሕልፍ ኢሉ ኣብ ምድሪ ሰደፈአ ዝከኣል እንተ ኮይኑስ እዛ ሰዓት ካብዚኣ ክትሓልፍ ጸለየሞ ኣባ ኣቦይ ኩሉ ይከኣለካ እዩ እዛ ፅዋ እዚኣ ካባይ ሕልፋ ግናኻ ንስኻ ከም ተልዮ እምበር ኣነ ከም ዘልዮ ኣይኮንኩን በለ መፀ ደቂሶም ከዓ ረኸቦም ንጴጥሮስ ድማ ስምዖን ደቂስካዶ ሓንቲ ሰዓት ክትነቅ ኣይከኣልካነ ኢሉ ድሕሪኡ ናብ ፈተና ከይታትዩ ንቑሑ ጸልዩ መንፈስ ሲ ተዳልዩ እዩ ስጋ ግና ድኹም እዩ ይብል ማለት እዩና እውነት እዚ ናይ ምድሪ ናይ ጸልማት ጉዕዞ ይቅፅል እዩ እዚ ብርሃን ንቅድሚት ክንርኢ ተስፋ ኣይንገብርን እቲ ጸልማት እና ጸልመት ኣብ ዝኸዶ ግዜ ግን ወዲ እግዚኣብሔር ማለት ወዲ እግዚኣብሔር ምስ እግዚኣብሔር ማዕረ ዝኾነ እግዚኣብሔር ወልድ ክንደዚ እንዳር ተጊሑ ማለት እዩ ኣና ከዓ ክንዳየናይ ክንነቂ ከም ዘለና ማለት እዩ እንተዘይ ጸሊና ምስ እግዚኣብሔር እንተዘይ ኢድና ሓዘና ኢልና እንተዘይ ተጊሕና ሲ እዚ ፈተና እዚ ንሓልፍ ኣይንኽእልን ና እዚ ዓብዪ ነገር ክንወስድ ንኤና ክብል የልፎቱ ቀፂልና ናብ ዘሎ ሓሳብ ክንካ ድሞ እዚ ክርስቶስ ኣብ መስቀል ኢና ንረክቦ ካብኡ ድሕሪኡ ማለት እዩና ኣብ ማቴዎስ 27:45 ካይና ክንርኢ ከለና ከምዚ ዝብል ሓሳብ ኣሎ ማቴዎስ 27:45 ከምዚ ይብል ካብ ሰሰይቲ ቃንቶ ዘንበብናዮ ጥቅሲ እዩ ማለት እዩ ኣብ መእተይ ዝረኣናዮ ካብ ሰሰይቲ ሰዓት ጀሚሩ ክሳዕ ተሳዓይ ሰዓት ከዓ ብዘሎ ምድሪ ጸልመተ ይብል ማለት እዩ مدرسي زي ايرينا ني زي صراحه مدري فطارياسي فطاريا اب مسقل كتريو ابيوا سلازي مدرسي خوينا مالتيو صلميتا اي ابرحين كاو دگميلا صبيا كامل زلمتا سينا ني كاو خا اندغنا او خاينا 50 حدن كنري خلناها انه مغارجا بيت المقدس كاب لعلك ساعه تاعتي اب كلته تترتره
ምድሪ አንቀጥቀጠት አካውህ ድማ ተጨዱ ይብል ማለት ዞን ፍጥረታት ሙሉ ዮም ታይገብሩ ነሮም ሸክ ገሩ ማለት ይንቀጥቀጡ ዮም ነሮም እንታ ታይ ይኾኑሎ ኦፍ ዘ ዩኒቨርሲቲ ታይ ይኾኑሎ ዩ እዚ በቃ ድኾነ በቃ ካብንት እንደለ ፍሊ ድኾነ ነገር ተፈጽሙ ከምዝ ኾነ ተፈጥሮ በዓሉ ምላሽ እና ሀበ ነሩ ማለት የካም ወድ ሰብ ማለት ወድ ሰብ ካ በተጻራሪው በቃ ዘና አይዱ ምን ማም ላይ ተፈጠረ ኾይኑ አይሰማኹም ድኹም እሱ አይሰማኻ እንደ ካገሌ ብሉ ምስቲ ናይ ክርስቶስ ከብር ከሎ ኤማውስ መንገድ ላኻዱ ማለት እዩና ዋላቲ ልኾነ ነገር ላይ ሰምዑ ካ ብዙሓት ነይሮም እዮም ምንም ማም ዘይ ተፈጠረ በቃ ይብሉ ነይሮም እና ዋ ተና መወዳታ ከዓ ማርቆስ 15:38 ከዓ ሓደ ነገር ከም ተከሰተ ይነግረና ማርቆስ 15 ወንጌሎ ማርቆስ 15:38 ማለት እዩ ከምዚ ይብል መጋረጃ ቤተ መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ ይብለና ኣንቶ ኣውነረ እዩ ለጥንክር ማለት እዩ ና ተፈጥሮ ኩሉ ብሰብ ሰሰረተዘይቀረሰርሐ ተዘይቀረ ታ ይገብር ነይሩ ምላሽ ይህብ ነይሩና እዚ እዩ ወዲ ኣምላኽ ለኣና ዝኸፈለና ዋጋ ማለት እዩ ነዚ ዋጋ እዚ ዋጋ ክንህቦ ከዓ እዩ ካባና ዝድለይ ማለት እዩ ኣሜን በኣር የሱስ ክርስቶስ ብመከራ ሓሊፉ ውልበት ፅንሕና ከቢድ ዝኾነ መከራት ናይ የሱስ ክርስቶስ መከራ ምሕላፍ ናዓይ ንዓኻትኩምን ኣብ እምነትና ዘሎ ተራ እንታይ እዩ ትብል ሓንቲ ሓፃር ስታይ ንርአየ እሞ ናብቲ ክስታይ ክንሓልፍ ኢና እንታይ ትብሉ ኣዋሓሰ ማሓወይስ ክተዛረብ እጂ ናይ የሱስ ክርስቶስ ብከምዚ ኣዝዩ ከቢድ ስቃይን ዘሰቅቕ ሞቱን ምሕላፉ ንዓና ዝህቦ ትርጉም ዓብዩ ሓደ ትርጉም ናይ ሂወት እንታይ ከም ዝኾኑ እዛ ዓለም እዚኣ ክሳብ ክንደይ ሓጢኣተኛ ምዃና ፕላስ ኣብ ግዜ ፈተናና እውን ንክብሪ እግዚኣብሄር ምንባር ክስረት ከምዘይኮነ በረኸት ከም ዘለዎ ሂወት ከም ዘለዎ ነዚ ኩሉ ኣብ እዛ ምድሪ ክሳብ ንብረሉ ዘለና እዋን ዘለና ኩሉ ሕቶታትና ዝምልስ እዩ እዚ ዓይነት ትርጉም እዩ ንዓይ ዝበኒ ትርጉም ናይ ሂወት ሕቶታተይ ሙሉ እዩ ትርጉም ዝበኒ እሞ ብፍላይ ኣብዚ ናይ ስቕለት ሓፍና ሽቹ ዝበለቶ ናይ ስቕለት ኣሰቃቕላ ኸይና ክንሪኢ ከለና ኣዝዩ ኣሰቃቂ ኣሰቃቕላ እዩ ነሩ ኣሽንኳይ ሓጢአተኛታት ዓመፀኛታት እዮም ስቀሉ ነይሮም ወንጀለኛታት ከም በዓል በርባን እዮም ስቀልሉ ነይሮም ነገር ግን ኢየሱስ ክርስቶስ ሞከዓ ንፁህ ሞከዓ ሓጢኣት ዘይገበረ ጎይታ ግን ኣብኡ ክስቀል ክትሪኢ ከለካ ኣዝዩ ዝሕምም እዩ ኣዝዩ ዝጎዲ እዩ እንድያም ኣብዚ ናይ ሎም ዓን ትምህርትና ስታይ ብል ምስቲ ኣብ ሂወቱ ዝሓለፈ ኩሉ ስቃያት ሕጂ ካብ ንእስነቱ ጀሚርና ኢና ናብ ግዜ መንእሰይ ተበፂሕና ኢና ናብ ግዜ ኣገልግሎቱ ኣብ ጌተሰማኒ እውን ኣብ ቁሩይ ግዜ ዝበልካዮ ሓውና ሳሚ ፅቡቅ ሓሳብ ዝሃብካዮ ክሳብ ዝርህፅ ኮይኑ እቲ ጭንቀት ኣርሂፅዎ እዩ ናይ ሰብ ጉዳይ ስለዚ እቲ ስቕለት ግን ምዚ ኩሉ ስቃይ ክደማመር ከሎስ እቲ ሂወቱ ዝሓለፎስ ኖርማል እዩ እቲ ስቕለት ኣዝዩ ዝበኣሰን ዝገደደን ኣዝዩ ኣሰቃቂ ብጭካነ ዝተመልአ ከም ዝነበረ ኢና ንርኢ እቲ ናይ የሱስ ክርስቶስ ምናልባት ኣብ ገለገለ ፊልምታት ክርኢ ከሎና ንኣብነት እዚ ሚል ጊብሶን ዝሰርሖ ፊልም ክትሪኦ ከለካ የሱስ ክግረፍ ከሎ ይርኤካ ክትቀጥጠሎ ይርኤካ እቲ መግረፍቲ ሓፂን ናብ መወዳእትካ ከምዚ ክፅሕትር ዝኽእል ዓይነት ገይሩ ሃርሞሞ ክሃርም ከሎ ስጋ ሒዙ ክትስ ይርኤካ ገለ ድሓር ብዙሕ ሰብ ከዓ ተክርኡ የሱስ ክርስቶስ ኣካላዊ ስቃይ ምርካቡ ንዑኡ እንታይ ይገብሮ ግምት ህቦ ኣብ ዋና ግምት ዝህቦ የሱስ ከዓ ካብቶም ኣብቁር ነማን ፀጋሙ ተሰቂሎም ዘሎስ ቀልጢፉ ሙይቱ እዩ ንየሱስ ዝኸበዶ ክመውት ዝገበሮ ንሲ እቲ ኣብ የሱስ ክርስቶስ ዝወረደ መቕፅዕቲ ኣካላዊ መቕፅዕቲ ዶኹም እንታይ እዩ ልዕሊኡ እቲ ይብላ ኮዩ ኣብታ ተሰቂሎ ከለዉ ናብ ናይ መተወዘ ኤሎሄ ኤሎሄ ላማ ሰበቅተኒ ኢሉ እዩ እቲ ዋና ንየሱስ ክርስቶስ ዝቀተሎ እቲ በርደን ትሸኽሚ ካብኡ ምፍላይ ናይ ህዝቢ ድማ ደይምስትውዓል እዩ እምበር እቲ ግርፋት ጥራሕ ኣይኮነን ትፆር ሓጢኣት እዩ ከቢድ እዩ ትፆር ሓጢኣት ፅልመት እዩ ነሩ ኣብቲ ግዜ እቲ ዲፕ ፅልመት እዩ ነሩ
አካላዊ ስቃይ ጥራ አይኮነን ደም ውጪ ደም ፍሳሱ ጥራ አይኮነን ነው ከቢ ጾር ነው ነው ሐጢያት ጾር ምክንያቱም ኢየሱስ ክርስቶስ አቀድሙን ትሪናስ ደም ርህጽ ነው አካላዊ ማህረምቲ ከመጾኸሉ which is እት ነገርቲ አካላዊ ማህረምቲ ታዘይ ኮነስ ዳይራ አንፈሳዩ ከምዝበልካዩ ጾር ሐጢያት ይሆነሩ ከጸላ ቋሪ ዘካባራ ስለዚህ እዚ ኢዩኒየስ ክርስቶስ ቀልጢፉ ሞት ካፕቶም አውዝ ነበሩ ጎኑ ዝነበሩ ሰባት ቀልጢፉ ሞት ዝገበሮም በር አካላዊ ግርፋት ጥራሕዩ ቀልጢፉ ሞት ዝገበሮም ምባል ተኸክለኛ ከይከውን ኸድ ምኽንያቱ ኣብ ናይ መስቀል ሞት ኖርማሊ ዝስራሕ ወይ ድማ ሰባት ዝስቀሉ ዋና ምኽንያት ተሳቂዮም 3-4 መዓልቲ ክሳብ ሰሙን ፀኒሖም ንክሞት እዩ ኣዝዩ ዘሳቂ እዩ ኣብ 3 ሰዓት ኣብ 4-6 ተሰቂሉ ክሳብ 9 ሰዓት ንፅንሖ ግን ኣዝዩ ዝገርም እዩ ስለዚ ኣብዚ እንታይ ኢና ንብል ዘለና አካላዊ ጉዳት አካላዊ መከራ አካላዊ ፈተና ክንጽበ የብልናን ክርስቲያናት ከሳብ ከመ አይነት ፈተና ዘይበጻሐናስ ፈተና አይበጻሐናን ኢልናሲ ኣብ ተዛነ ክንህሉ ኣይግባኣና ነይሩ እንታይ ዳ እዩ ፈተና ኣብ ውሽጢ ዝጅምር ነቲ ፈተና ነብስኻ ካብ ዘይምምላኽካ እዩ እቲ መከራ ንፍቓድ እግዚኣብሔር ኣምላኽ ዘይምሃብካ መስዋእቲ ዘይምግባርካ ዝመፅእ እዩ እምበር ካብ ደገ ዝመፅእ ነገራትን ጥራሕ ከምዘይኮነ ዝነግረና ሓሳባትን ኣለዎ ምባለ እዩ ምናልባት ቹ ሓሳብ ትውስኸ እንተለኪ ፅቡቅ ተዘይኮይኑ ንከይድ እሺ ፅቡቅ እምበኣር ዳርጋ ናብ መወዳእታ ገፅና ኢና ንኸይድ ዘለና ኣብዚ ሕጂ ብዛዕባ እቲ ኣካላዊ ስቃይ ናይ የሱስ ክርስቶስ ከዓ ዛሪምና መስቀል የሱስ ክርስቶስ ተሰቀለሉ መስቀል ሲ ብሓቂ ገበነትኛታት ክስቀልሉ ዝግባእ እዩ ነይሩ ክርስቶስ ኣይግባኦን እዩ ንሓደ ኢኖሰንት ንፁህ ዝኾነ ሲ እቲ ዝወሃቦ ሪዎርድ ሲ እንታይ እዩ ክፉ እንተኾንካ ክፉ መፅሓፍ ቅዱስ ዋና ዝዘረቦ እንታይ እዩ ሰብ ዝዘርኦ እዩ ዝዓፅድ የሱስ ክርስቶስ ዝዘርኦ እንታይ እዩ ነይሩ ምስ ክነተሓዞ ንኽእል ሰብ ዝዘርኦ ዝዓፅድ ጎይታ ዝዘርኦ ዶ ዓፂሉ ምናልባት ሓደሓደ ግዜ ምስ ኣፕላይ ክገብሮ ዝፍተን ሰባት ኣሎ እንታይ መበልናዩ ንብ ሓሳብ እዚ ክርስቶስ ሃጢኣት ከምዘይነበሮ እዩ ነግረና መፅሓፍ ቅዱስ ግን ምእንተ ሃጢኣትና ኢሉ እስካብ ሞት ከም ዝተዓገሰ እዩ መፅሓፍ ቅዱስና ነግረና ማለት እዩና እቲ ዋና ሓሳብ ኣብዚ ግን እንታይ እዩ ክርስቶስ እዚ ኩሉ ዝገበረ ፍቅሪ ኣገዲድዎ እዩ ኩሉ ዝፈፀመ ፍቅሪ ኣገዲድዎ እዩ በ መንም ኣገዲድዎ ይኮነን ኣብ ሰማይ ዘለው ፍጥረታት እግዚኣብሔር ኣብ እግዚኣብሔር መንፈስ ቅዱስ ሰለስተ ኣካላት እንኳን ንመንም እሱ ብበዓሉ እንታይ ኢሉ ኣነ በዓለይ ብፈቃደ እዩ እዚ ኩላይ ዝገብር ዘለኹ ብፈቃደ እዩ ፍቅሪ ኣገዲዱኒ እዩ ኢሉ ክዛረብ ከሎ ና ንርኢ ማለት እዩና ሓደሓደ ግዜ ዝዘርቆ ይኣፅድ ዝብል እንተን ኮንሰፕት ኣብዚ መፅሑ እዚ ኣይሰርሕን እዩ ማለት እዩ ምክንያቱም ዝዘርቆ ይኮነ ኣፅዩ ካልኦት ዝዘርእዎ ድኣ እንታይ ገይሩ ናኩሉ እንታይ ገይሩ በዓሉ ንዓይ በቃ እዚ ምእንቲ ኦም ሲ ነዚ ነገር እዚ ክሓልፍ እኒአኒ ምእንቲ ወደይ ምእንቲ ጓለይ ምእንቲ ደቀ ኢለ ሲ ናታቶም ዝዘርእዎ ኩሉ እንታይ ገብር ኣነ ኣኪበ ሓደ ሻዕ እንታይ ገብሮም ካብኡሞ ነፃ ገብሮም ክድብርዮሞ ነፃ ገብሮም ኢሉ ከምዝገበረ ኢና ንርኢ ማለት እዩ ሊተራሊ ክደወስዶ እንድሕር ኮይና ኣነ ንስኻትኩም ብዝገበርናዮ ኩነታት ክርስቶስ ከምኡ ኮይኑሎም ሎሚ ንሕና ከምኡ ከምቲ የሱስ ክርስቶስ ዝኾኑ ኣይንኸውን ኢና ዘለና ዋይ የሱስ ክርስቶስ እንታይ ገይርዎ ወሲድዎ እዩ ንኩሉ ሓጢኣትና ኣብ ልብሱ ፅዕኑ ኩሉ መከራና ወሲድዎ እዩ መፅሓፍ ቅዱስ ግን ንሕና ብመከራ ንሓልፍ ኢና እዚን ክልተ ነገራት ከንሰማዕ ከነተዓርቐን ኣለና ምክንያቱም እቲ ክርስቶስ ዝበፅሖ ክበፅሓና እዩ ዝግባኦ ክንመውት እዩ ዝግባኦና እ ናይ መወዳእታ ናይ ሓጢኣትና ፍርዲ ጎይታ ግና እቲ ናይ ዘለዓለም ሞት ይመይትልና መቸም ካብዚ ናይቲ ዘለዓለም ሞት ከይንመውት ይመይትልና እምበር እቲ እዚ ኩሉ ሰብ ዝመቶ ሞት ከይንመውት ኣይኮና ጎይታ መይትልና የስ ሕጂ ኣብዚ ሓደ ነጥቢ ክንወስድ ይግባኣልና ብመከራ ግን እቲ ንሓ ንሓለዉ መከራ ንዓና ንምእዛዝ ዝጠቕምና ንበረኸት ክርስቶስ መን ምኳኑ ክንፈልጦ ዝገበረና ፅሑፍ ሲ እንታይ ኢሉ ንሱ ክፍተን ከሎ እንታይ ኮይኑ ተሰቂዩ እሞ ነቶም ዝፍተኑ ክረድኦም ይከኣሎ ኢሉ ሳልሳይ ነጥቢ ንረክቦ ማለት እዩ ኣብ ፈተናና መከራና ንሲ እንታይ ክንቀብር የሱስ ኣብ መከሩን ፈተኑን እቶም ምስኡ ዝነበሩ እኳ ራሕርሕሞ ኸኢሎም እዮም የሱስ ጴጥሮስ ክሒድዎ እዩ ይሁዳ እውን ክሒድዎ እዩ ደቂ መዛምርቱ ፋሕ ኢሎም እዮም
at the time mitsinna abzdelil uwan musu khamzay neberu izi sebzi bzahaf kudus knagrenna kholo khaman bzaba petros yiragamin yitsarafen neru bzaba izkus ichi an binati qwanqwa tirgmo ne hal hal izi enta izi sebzi abe zello da izi khamzbel da izi ኢሉ ሆን ከምትናቶም ሳቶም ዝብሉ ወሽን ተጠጥሞን ከሆነ ግን አፍተ ዋንቲ ይራገምን ጻራፍን ነሩ ይሎ መጽሐፍ ቅዱስ ክሳብ ክንዶ አነ ንስኻትኩምን እንፍተነው ፈተና ግን ቦክን ሐልፍ ስለዚህ ግባና ነበረኸትና ንሰናይና ዘዓለመ ስለዚህ ሆነ ጽበጥ አፍተ ሐንት ነጥብ ዘራረምና ላንተ እት ተሰቀለመኒ ይላ ክርስቶስ እግዚአብሔር ይወ ክርስቶስ ፈጣሪና አምላክና ይወ ዝብል እዩ እሱ ይሆይኑ እዚአ ኢየሱስ አፈተና መዃኑ ሐደ ንጹር ስእል ክተበና ተገብረና ሐሳብ ንሱ ብዘምጾ ንሱ ብዝዘርኦ ነገራት ከምዘይ ኮነ ግን አብክንዳና ንህና ዝገብርናይ ነገራት ስለዚህ አብሉ ኪዳን ጀሚርና ተመጻናት ምፍሳስ ደም ዘበለ ሁሉ በሰንኪ በሰሪቲ በዳሊ ገንሸል ሲዋ ኸምዘ ነበረ የዛኻኽረናሙ እዚ ዝኾነ ጽቡ ነገራት ይበና ይሁን ባሪ እዚ ሁሉ ሆን ኮሎ ክርስቶስ ብዘይ ተስፋ ይገደፈና ናይና አኻትኩምን ታሪክ ምድሓና ተፈጺሙ ምድሓና አምጺው ዮሐንስ 18 ብምንባብ ከንዛ ዘመን አዚና ሎሚ መጽናተና ዮሐንስ 18 እንታይ ዝብለና አነ ኸአ ህይወት ዘለዓለም እህበን ንዘለዓለም ድማ አይጠፋአን የን ካብ ኢለዩን ዝመንዘዕን የልበዋን እግዚአብሔር ይመስገን እዚ ናይ ተስፋ ቃል እዚና እና ንዛዝም ሞዳታት ተብሎ ካብዚ ተማሂር ይወ ተብሎ ሐሳባት እንተል አጽር ተከበኩሞ አወኩን ወደ ماشي አነ ሐደ ጊዜ ታይ ይሆን በቃ በጣም ማለት ፈተና እዩና አይ አህዮቴ እዝን ምን ታይ ሆኖ ልብሎ ነገራት ሄቶታት ነሮ ምንና እዚያም ሄቶታት ሙሉም አካኺበ ሒዘ በቃ ቅድም እግዚአብሔር በቃ ሎሚስ በቃ እንደውም አይሰማኝ ተኾንካ ጸሊም ተኸዲነ ያቁድ መሐሉ ኾውን ለ ጸሊም ብጸሊም ተኸዲነ ማለት አቁድ መውዛብሄር ነረና በጣም ብጓሂ ማለት ብንባት ገለን ምን ታይ ዘኾይኑ ገለላልኩ ማለትና ዳረግ ምልስ ክብል መንፈስ ቅዱስ እንታ እዩ አምጺው ለይሲ ክርስቶስ አቁድ መይተሰኢሉ ሩእዮ ክርስቶስ አቁድ መይደው ይሉ ሩእዮና ክርስቶስ ከሩእ ካለኹ ግን አታይኑ ከንዲ እሱ ዘሐለፎ መንገድሲ ከንዲ ርዕሲ አይሐለፍክን ገና እዩ ምንም ዘሐለፍክ የሆነ ነገር የለንና ስለዚህ በቃ ይሉና ዳሃር እንታይ ተረዲኒ ከምቲ ኢዮብ ልበሎ ማለት ነው ኢደይሲ አፈይ ገረ እየ እንተን ይለና ምንም ክርስቶስ ምንታና ከንዲ ዝገበሮ ዘሐለፈ የለን ስለዚህ ሀዚአና መምዘኒና መንዩ ክርስቶስ እዩ ሰምሰብ እንዳር መዚን ካየዋጋ ይብሉ ናገልና ገሌላ እንዳር መዚና ወድቀና መልስና ማለት ግን ሚዛና መንዩ ክርስቶስ እዩ ክርስቶስ ተፈተነ ፈተና ግን አሃና እንድርብዓኳስ አይበጻህናል ስለዚህ ነቲ ጓህና ነቲ ህቶና ነቲ ለብለና ነገር ሁሉ ሂዝናሲ አብዙፋኑ አኺለኒ ረዳአኒ ከመልከ ሐሊፍካ ይሞ ንከሐልፍ ረዳአኒልና ከንብልከለና ረዲኤት አብልዕሌና ይፈስስና መንፈስ ቅዱስካ ብቀሙ ገሩ ይሕግዘና እዩና እዚ ይልብላነ አሜን አኺ ባርኪ ማሁይ ተሎላካ ወጭም ናይሎሚ ሐሳብና እዛ ሰንበት ምርቲ ነዝና ነበርናነ ሰለሰ ወርሕ ወይን ሓሳብ እንታይ ኣብ እቶን ምስ ክርስቶስ እያ እንዲሚላቸው ችግር ይፃታን እያ ኣብ እቶን ከም ምስ ክርስቶስ ምዃን ንኽጠፍእ ዘይኮነ ዝገብረካሲ ከም ወርቂ ንክትፀሪ ምድሓን ንክትረክብ መልክዕ ኣምላኽን ምስሊ ኣምላኽን ኣባኸ እንደገና ክቐረፅ እዩ ዝገብር እዩ እቲ ዋና ሓሳብ ማለት እዩ ስለዚ ክርስቶስ ኣዳውና ሒዙ በቲ እቶን ስለ ዝመርሐና ክርስቶስ በቲ እቶም ክንከይድ ከለና ከምድላይ ገይሩ ስለ ዝሰርሐና ዓብ ተስፋ እዩ ዘደንግፀ ሎሚ ኣብ እቶም ምህላውና ሎሚ ብፈተና ምሕላፍና ሎሚ ብሽግር ምዃንና ዘደነቐ ኣይኮነ ዋይ ቢካስ ክርስቶስ ምሳና ስለዝ ክርስቶስን ስለዝሓለፍ ስለዘርአየና ማለት እዩሞ ሰናይ እዩ ክብል እዩ ዝተለ ኣሜን ኣምላኽ ይባርካ ኣምላኽ ይባርኩም እምበኣር ኣብዚ ዝተፈላለየ እዋን ብከምዚ ኣመሰለ ክትባርኹና ኣብዚ ብሓንሳብ ምስ ተኸታተልቲ መደብና እዚ ዝኣመሰለ መደባት ከነካይድ ግዜኹም ሰዊዒኹም ስለ ዝመፃኹም ንኣምላኽ የመስግኖ ኣነ እውን ብዙሕ ዝብሎ እኳ እንተነበረኒ ግዜ ደሪትና ግን ቃል እግዚኣብሔር ኣምላኽ ኣብዘን ሰለስተ ወርሒ በዚ መፅናዕቲ እዚ ብዙሕ ትምህርቲ ኣመሓላሊፍና ኣሎና ምናልባት እዚ ትምህርቲ ዝሓለፈኩም ኣብ ሶሻል ሚድያ ኣብ ዩትዩብ
ብምእታው ክትከታተልዎ ይከኣል እዩ። ናይ ሰለስተ ወርሒ ትምህርቲ መፅናዕቲ መፅሓፍ ቅዱስ ኣካየድና ኣለና። ኣብኡ ተከታተልዎ። ኣብዘን ሰለስተ ወርሒ እነካይደን ዝነበርና መዛዘሚ ትምህርቲና ሎሚ ኣፅኒዕና ዘሎና። ኣብ ዝመፅእ ብካልእ ሓድሽ ትምህርቲ ደጊምና ክንራኸብ ኢና። ቅድሚ ምፍልላይና ኣብዚ ምሳና ክተፅንዑ ዝነበርኩም ኩልኹም ብቴሌቭዥን ትከታተሉና ዝነበርኩም እግዚኣብሄር ኣምላኽ ይባርኩም። ኣብዚ ድሕሪ መጋረጃ ከዓ ምሳና ኮይኖም ዝሕግዙና ናይ ቴክኒክ ክፍሊ ካሜራማናት ኩሎም እግዚኣብሄር ይባርኩም ኢልና ደጊመ ከመስግኖም ፈቱ። ኣብ ዝቕፅል ሓድሽ መፅናዕቲ ስና ክንመለሰኩም ኢና። ክሳብ ሽዑ ኣምላኽ ምሳኹም ይኹን። ሰናይ እዋን። ሆፕ ቻናል ኢትዮጵያ